سلام ቤተሰብ ማዶ ቲቪ ከመይ ትኾኑ አና አምላኽ መስገን ጽቡቅ ኣለኹ ንስኹምን ከመይ ጽቡቅ ትሉ ባዕለሙ ተስፋየ ከም ትልሙን ሕብረተሰብና ጠቀሚልና ንወርዶ ዘለና ቪዲዮታት ለሙን ከም መቀጸልቱ ካብ ቲክቶክ ከመይ ጌርና ቪዲዮ ክነወርድ ንኽእል ዝብል መደብ የዳልየ ዘለኹ ሰናይ ምክታል ኩላና ከም ንፈልጦ ቲክቶክ ሓጸርቲ ቪዲዮታት ሼር ንገብረሉ ማሕበራዊ ሚድያ እዩ ኣብ ቲክቶክ ቪዲዮ ቀሪጽና ባዕልና በቲ አፕሊኬሽን ማለት ቪዲዮ ممكن ጽዕና ኸልና ኤዲት እንገብረሉ ንኽእሉን አማራጭታት ይፈጥራልና እዩ ኣብ ቲክቶክ ሓደ ደቂቃ ወይ 30 ሰከንድ ዝኸውን ቪዲዮ ጥራይና ክንጽዕን ንኽእል ቲክቶክ ልዕሊ 800 ሚሊዮን አክቲቭ ዩዘርት ኣለዎ እዚ ማለት ከም በዓል ቢዮንስ ጀሚርካ ዞም ፍሉጣት ደረፍት በሙሉኦም ፍሉጣት ምሁራት ብዙሓት ሰባት ኣብ ቲክቶክ ኢና ንረኽቦም እዚ ኸ እንታይ ዘርኤና ማዕርኽ እንደ ተፈታውነት ኣድሪኹም ዘሎ ማለት እዩ ዕድመ ቲክቶክ ብዙሕ ኣይኮነን 3 ዓመት ይገር ዘሎ ካብ ዝወጽ ግን ብዙሓት ተዓዘብቲ ኣድሪ ዘሎ ኣብ ቲክቶክ ከም ኮሜዲ ሓጸርቲ ደርፍታት ሳዕስዒት ከምኡን ብምሳል ከንፈር ወይ ከዓ ሊፕ ሲንክ ንብሎ ማለት እዩ ደድሕረት ደርፊ ብምሳል ከንፈር ዝግበር ዓይነት ኮሜዲ ኸውን ኸል ወይ ከዓ ደርፍታት ብዙሕና ጻዕን ንርኢ ብጣዕሚ ኣዘናጋዕን መሃርትን ዝኾነ ቪዲዮታት እዩ ኣብ ቲክቶክ ዘሎ ስለዚ እቲ ኣብ ቲክቶክ ንሪኦ ቪዲዮታት ከመይ ጌርና ክንወርዶ ንኽእል ብዘይ ዋተርማርክ ማለት እዩ ኖርማሊ ካብ ቲክቶክ ቪዲዮ ክንወርድ ንኽእል ኢና ክንወርዶ ከለና ግን ኣብቲ ላዕለዋይ ጸጋማይ ወገን ወይ ካብ ታሕተዋይ የማናይ ወገን ቲክቶክ ዝብል ጽሑፍ ኣለዎ እዚ ቲክቶክ ዝብል ጽሑፍ ተዘይደሊናዮ ተዘይፈቲናዮ እሱ ዘይብሉ ከመይ ጌርና እቲ ቪዲዮ ክንወርዶ ንኽእል ከላይ ከዓ ኣብ ሞባይላትና ከም ንፈልጦ ብዙሕ አፕሊኬሽናት ኣለዉ ንፌስቡክ ክንወርድ ኢልና ንወርዶ አፕሊኬሽን ኣለዉ ንኢንስታግራም ቪዲዮታት ክንወርድ ኢልና ከምኡን ሕጂ ዝለኩም ንቲክቶክ ኢልና ንወርዶ አፕሊኬሽን ወይ ከዓ ፕሌይ ስቶር ዳውንሎድ ክንገብር ንኽእል ኢና እዚ ኸ እንታይ ይፈጥር ኣብቲ ሞባይል ምጭናቕ ትፈጥር ስለዚ አፕሊኬሽን ከይተጠቐምናስ ከመይ ጌርና ክንወርዶ ንኽእል አፕሊኬሽን ከይተጠቐምና ብዙሕ ቪዲዮታት ክንወርድ ንኽእል ናብ ጉግል ከይድና ዳውንሎድ ቲክቶክ ቪዲዮስ ወይ ከዓ ዳውንሎድ ፌስቡክ ቪዲዮ ወይ ከዓ ዳውንሎድ ኢንስታግራም ቪዲዮስ እንተልና ዳይሬክትሊ ቪዲዮታት ክንወርድ ንኽእል ኢና ስለዚ ናይ ግድን አፕሊኬሽን ኣብ ሞባይልና ክንጽዕኖ ኣይንግደድና ማለት እዩ መጀመሪያ ኣፍታ ቲክቶክ አፕሊኬሽን ናናኣቱ ስለዚ ንበለጂ እዛ ቪዲዮ እዚኣ ከወርዳ ደለለኹ ኣፍታ ቪዲዮ ጻቂጣ እንታይ እዚኣ ሰለስተ ምርጫ ይባትንላ ኣብዛ ሴቭ ቪዲዮ ትብል ምርጫ ክሊክ ተገረ ዳይሬክትሊ ዳውንሎድ ትገብረለይ ወይ ከዓ ኣብዛ ሼር ትብል ቦታ ኣብዚ ታሕቲ ኢንተሪና ሴቭ ቪዲዮስ ዝብል ኣሎ ስለዚ ኣብዚ አውን ሴቭ ወገብራ ኸለ ገገለ ቪዲዮ ግን ኣብዚ መስጠትናዮ እዛ ሴቭ ቪዲዮ ትብል ምርጫ የብላን እዚ ንምንታይ እቲ ዝጻዕኖ ሰብ እዚ ቪዲዮ እዚ ዳውንሎድ ንኸይከውን ስለዚ ዓጸዎ ነዙን ፍትሕ ኣለዎ ስለዚ ሼር ንብሎሞ ኣብዛ ኮፒ ሊንክ ትብል ሒዝኒያ ክንከይድ ንኽእልና ማለት እዛ ኮፒ ሊንክ ተልኒያ ኣፍታ ጉግል ከይድና ዳውንሎድ ክንገብራ ንኽእልና ማለት እዩ ሕጂ እዛ ቪዲዮ እዚኣ ዳይሬክትሊ ካብዛ ቲክቶክ ከውርዳ እንታይ ከም ትመስል ብሓንሳብ ክንሪአና ስለዚ ኣብ ጋላሪ ኣቲና ክንሪአና እስከ ስለዚ እዛ ቪዲዮ ነዚ ትመስል ማለት እዩ ኣብ ላዕሊ ጸጋማይ ወገን ተሪእና ቲክቶክ ዝብል ጽሑፍ ኣለዎ ሕጂውን ኣብ ታሕቲ መጽያላ ቲክቶክ ዝብል ስለዚ እዛ ቲክቶክ ትብል ምልክት ከነልግሳ እንተደሊና ናፍታ ቲክቶክ ንመለስ እሞ ከመይ ጌርና ክንወርዳ ንሪአና ብሓንሳብ ስለዚ ኣብዛ ቲክቶክ እዛ ቪዲዮ እዚኣ ሼር ብላ ማለት እዩ ኣብ ታሕቲ ሼር ምስልኳ እዛ ኮፒ ሊንክ ክሊክ ንገብራ
باي ذا واي ازي عين التكنيك اب انستغرام سرحيو اب فيسبوك سرحيو حجون اب تيك توك سرحيو سلازي بخمس غيرنا زخون عين فيديو خنورد نخل معنات بزينات واتر مارك سلازي ابزا كوبي لينك كوبي بلا معناتي تخيلنا اب جوجل يزخيل معناتي اب جوجل كيده داونلود تيك توك فيديو سولو معناتي سلازي ابزا العالم مراز مزياتنا لنا أبزا paste video URL from تبل أبقى تقطع مذا بوتا then paste تبلا تحريو download زعط عليها ملكت download بلا مالتي تلازي زا فيديو زي download مغار جمير الله مالتي directly انتابلا download mp4 تلازي زا فيديو download مغار جمير الله مالتي أما داتا داونلود فايل بلا مالتي زا فيديو زي داونلود كوين الله انتا خمد مسن كريانا بحنساب لسي زا فيديو زي بتعمل تريت مالتي تيك توك زباها الملكت يبلان بزخون بوتا مالتي سلازي كم زيارنا فيديو تات كاب تيك توك كانوا ورد سلازي كال تتعملو زا فيديو زي بحكي حجازتن طعاميتم كوينا انت رغبكما شير بلوا كومون زا channel زي حداشيا subscribe and comment ناقوركم كتتاوعنا خا نلاوكم سسنايم